أمونغو خلفتاني حسب لبخا بتاني حصرت زيناتات زالتونا لنا مكتالكم زقدم كحسايت ولا برهاني حبرات هجرات نسلامين سبات اب تግራይ ዝውዕል حجز 35.6 ሚሊዮን ዶላር አበርኪቱ ለእንጽጋብቶ ሰخلوا بسنك اتي اب تግራይ ዝተወልዕን 45 መዓልታት ኣውፂሩ ዘሎን ኩናት لعلي 50 شح سبات هيوتهم ንምድሓን ናብ ሱዳን ተሰዲዶም እዮም እዚ ሕብራት ሃገራት ኣበርኪቱ ወዘሎ 35.6 ሚሊዮን ዶላር ዝዋግኡ ሓገዝ ድማ በሰንከቲ ኣብ ትግራይ ይካየድ ዘሎ ኩናት ነዚ ተጸገሙ ሰላማውያን ሰባት ንምሕጋዝ ዝውዕል እዩ ኣብ ትግራይ እቲ ኣብ መንጎ ሰራዊት ትግራይን ሰራዊት ፌደራልን 4 ሕዳር 2020 ጀመረ ኩናት ጠንቂ ውሽጣዊ ምምዝባል 10 ኣሽሓት ሰባት ከም ዝኾነን لعلي 50 شحون ناب غوربيت سودان كم تسددوا يقلت حبرات هجرات كابتي زبركتو حجز اتي 25 مليون دولار نتوم بسنك تكونات زوصلون زحاممون سلاماويان السبات مجزء مدحانيت مقبن ماين كمزو على فليتوم اتي استرفة 10.6 مليون دولار خا نتوم ناب سودان تسديدوم زلو 10 أشحات سدتنياتات مجزء معقوبتين داتات قرباتنا والتحكمنان ماين كمزو على الجليتوم اب حبرات هجرات او هادي هتوز حجزات مارك لوكوك كم زعينة قنصي دو كتبلون كتقوزاترون كبيديو نتز طفأ هيوت كا كتملسو ايتخلنيخا اتز فترو الو تاوز الواتاتون ننوح زنحيو هسانات بزي حاجز تريفو ملو نابتو بوتانكن اتو دما قدب زيبلو مسمر كخفتلنا اللو ويلوم اب سودان اسات 50 شح سدتنياتات كم زمزقب زقلت تكال سدتنياتات حبرات هاجرات نتوم سدتنياتات نمحقاز مستي نايت كبابي ام حدرتن مشارختن كوينو يسرح مهلاو حبيروم معلتاوي استات 500 سدتنياتات كاب إثيوبيا ناب سودان ياتو كم زلون اتوم ابزق 4 معلتات زاتو زلو سدتنياتات كاب ماخل تግራይ يمصو مهلاوم اتتكالي تقس اتوم سدتنياتات ناب سودان نكاتو كلتا سمون كم زوسدلوم زحبره از تكال زبزحو دخيموم كم زمصون بزوحات كالوت دما ابدورات حبيوم كم زلوون حبيروم كابز بتوساخي بسنكي اتي اب تግራይ زقصل زلو وق ناستات كلتا نطب 3 مليون ህፃናት زدليوم سبعو حجز مبصح كم زيتخاله افليطوم يونيسيف اب زوصو مغلصي كم مغبي زبلو قرباتن حصرت معازان نمملا زحجزو فولي مغبن ህፃናትን መድሓኒትን ማይን ነዳድን ካልኦት አገደስ ነገራትን ኣብ እዋኑ ናብቶም ህፃናት ክበጽሑን ተዘይኪኢሎም ዝኸፈአ ኩነታት ክፍጠር ኢሎም ኣስታት 100,000 ኤርትራውያን ስደተኛታቱን ሰብኣዊ ረድኤት ተሐሪምዎም ኣብ ማዓስከራት ኣብ ሕማቅ ኩነታት ከም ዘለው ይገልጹ بأبي أحمد بزتمزز جزاو محدار تግራይ ካብ መንጎ ዝሽሞም ከንቲባ መቐለ አቶ አታክልቲ ኃይለ ስላሴ ኣብታ ከተማ ዝተፈላልዩ ትሕተ ቅርጺ አገልግሎት መሃብ ከም ጀመሩ ተዛሪቡ መብራት ሙሉ በሙሉ ጀምሯል ውሃ አገልግሎት ማይ መብራህትን ማይን ሙሉ በሙሉ ጀሚሩ መጓዓዝያ ነፋሪቱን ጀሚሩሎ አገልግሎት ባንክ ግና ገና ይጀመረን ይስራሕ ይዘሎ አውሽተ ክልተ መዓልቲ ክውድ ዝግባኦም ናይ ወረቀት ስራሓት ተዛዚሞም አገልግሎት መሃብ ክጅምር እዩ አቀዲሙ ባንክታት በወረቀት አገልግሎት ዝህብሉ አሰራርሓ ስለዝነበረ ነዚ ናብ ሲስተም ክሳብ ዝኣቱ እቲ አገልግሎት ዳግም ንምጅማር ተደናጉዩ ኩሎም ሰራሕተኛታት መንግስቲ ናብ ቤት ጽሕፈት ንኽምለሱ መሰረት ዝተገብረ ጻውዒት بركت زبالو والكسبات نابسرحهم تمليسهم الله انتخونا بزحات زعنو نقرات سلزلو نايت سجنان مزقبان سرحات يسالو تلو ولا كواب على المزي افيشن اثيوبيا قالوت مقعزيان فاريد كم جمرن تقلص بي بي سي ززاربوم سبات بأونلاين تيكيت مقراص كم زي كقالو يمزقلصو አቶ አታክልቲ ነዚ ከመልስከሎ የኦንላይን ቲኬት መቁረጥ ያይዘው በኦንላይን ቲኬት ናይ መቁረጥ ዝምልከት አገልግሎት ኢንተርኔት ምስ መቁረጡ ብዝዛመድ ድሩትነት አሎ እንተኾነ ሰብ ሞያት ዓውዲ ከም መፍትሕ ዘቀመጥዎ ካብ አዲስ አበባ ቲኬት ቁረጽ በመግባር ከምኡን ካብ ዝቅጽል ሰንበት ጀሚሩ ዝርግሕዎ ሲስተም ከም ዘሎ የም ሓበሬታ ይቦምኒ ስለዚ ነቶም ዝለዓሉ ጸገማት ንምፍታሕ ይስራሕ ይዘሎ ምስ ነበርቲ ከተማ መቐለይ ዝትዩ ከም ዘለው ዝገለጸ አቶ አታክልቲ ኣብ ክፍለ ከተማን ቀበሌን ኣብያተ ምኽሪ ይጣየሱለው ኢሉ
በሰፊው በየክፍለ ከተማ በቀንዱ ጸጥታ በህብረተሰብ ክህሎ ኢና ንደሊ ንሱ ክሳብ ዝኸውን ግና ፖሊስ ፌደራልን ሰራዊት ምክልኻልን ምስቲ መምሕዳር ሓቢሮም ጸጥታ ይኽብሩሎ ኣብታ ከተማ ሓሓሊፉ ስርቅን ዝምታን ይረአዩ እዚ ንኽተርፍ ተወሳኺ ሓይሊ ንኽመጽእ ብምግባርን ህዝቢ ድጋፍ ኣብ ዝደልየሉ እዋን ኣካላት ጸጥታ ዝረኽበሉን ሓበሬታ ዝረኽበሉን መስርሕ ንዝርግሕ ኣለና በቀንዱ ግና ንሕብረተሰብን ኣካላት ጸጥታን ከም ድልድል ኮይኖም ዘገልግሉ ካብ ቀበሌን ክፍለ ከተማን ኣብ ውሽጢ ሕብረተሰብ ብስነ ምግባሮም ስጉናት ዝኾኑ ሕብረተሰብ ንዓና ከገልግሉ እዮም ኢሉ ዝኣመነሎም ወለንተኛታት መናእሰይ ጸጥታ ከባቢኦም ንኽሕልው ተመልሚሎም መብርህ ንህቦም ኣለና መንግስቲ ሕግ ንምኽባር ብዝብል ኣብ ትግራይ ብዝወሰዶ ስጉምቲ ሰላማውያን ሰባት ከም ዝተቐትሉ ምንጭታትና ይገልጹ ኣብዚ እዋን ማሕበራዊ መራኸቢታት ይጭወዩ ምህላዎምን ስልክታት ይጥለፉለው ዝብል ስግኣት ከም ዘለውን ይሕብሩ ኣቶ ኣታኽልቲ ብዛዕባ እዚ ክምልስ ከሎ በዚህ ጉዳይ እኔም መረጃ የለኝም እኔም ተጠልፎ መሆኑ አለመሆኑ አላወቅኩም ግን ኣነ ኣብዚ ጉዳይ እዚ ሓበሬታ የብለይን ናተይ ስልክ ውን ምጭዋይን ዘይምጭዋዩን ኣይፈለጥኩን ከምዚኦም ዓይነት ምልክታት እንተልዮም ንዝምልከቶ ኣካል ከነፍልጥ ኢና ኣብ ጉዳይ ቅትለት ኣነ ንከተማ መቐለ ጥራሕ እየ ዘመሓድር ናብዚ ስልጣን እዚ ካብ ዝመጽእ ድማ ገና 5 መዓልቲ እዩ ምስ መጻእኩም ምስ ስርቅን ንብረት መንግስቲ ምስ ምዝማትን ብዝዛመድ በብእዋኑ ዝመጹ ጸብጻባት ኣለዉ እዚኦም በብግዚኡ ናብ ዝምልከቶ ኣካል ነብጽሕ ኣለና ኣብዛ 5 መዓልቲ ኣነ ናብ ዝሰርሓሉ ሴክተር ሪፖርት ዝተገብረ ጸገም የለን ከም ስጋት ንሪኦ ነገር ዝበዝሕ ኣባል ፖሊስ እቲ ከተማ ናብ ስራሕ ኣይተመለሰን ስለዚ ጉዳይ ጸጥታን ካልእ ኩነታት ጸጥታን ናይ ነፍሲ ወከፍ ከባብን ክፍለ ከተማን ጸብጻብ ንምርካብ ሕጽረታት ኣለዉ ምስ ሰዓት እቶ ተዛሚዱ ተሓሓሊፎም ዘጋጥሙ ጎንጽታት ውን ኣለዉ ብሞት ደረጃ ግና ናብ ቤት ጽሕፈትና ሪፖርት ዝተገብረ ነገር የለን ሪፖርት የተደረገ የለም ኣብ ናብ ሓጸር ዜናታት ክንሰግር ኣብ ሶማልያ ብዝተፈጸመ ርእሰት ዕለታዊ መጥቃዕቲ ብውሕዱ ላዕለዎት ኣዘዝቲ ሰራዊት ዝርከቡ 5 ሰባት ከም ዝተቐትሉ ጸብጻባት ሓቢሮም ቀዳማይ ሚኒስተር ሶማልያ ሁሴን ሮብለ ዝርከቦም ሰበስልጣን ኣብቲ መጥቃዕቲ ዝተፈጸመሉ ኣብ ከተማ ጋልካዮ ዝርከብ ስቴድዮም መደረ ኸስምዑ መደብ ከም ዝነበሮምን ተፈሊጡ ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የሎን ተጨውዮም ጸንሑ ልዕሊ 300 ናይጄሪያውያን ተማሃሮ ድሕሪ ሓደ ሰሙን ተለይቖም እቶም ኣብ ሰሜናዊ ዞባ ካሲና ካብ ቤት ትምህርቶም ዝተጨወዩ ቆልዑ በቶም ኣብቲ ከባቢ ዝንቀሳቐሱ ሸፋቱ ተወሲዶም መንባሮም ሰመዝ ተዛሪቦም ጂሃዳውያን ዕጡቃት ቦኮ ሃራም ነቲ ጭውያ ከም ዝፈጸሞ ገሊጾም መንባሮም ይዝከር በቲ ኣብ ሰሜናዊ ሞዛምቢክ ተፈጢሩ ዘሎ ዘይምርጋዕ ልዕሊ 400,000 ሲቪላውያን ሰባት ካብ ኣባይቶም ከም ተፈናቐሉ ሕብራት ሃገራት ገሊጹ እቲ ኣብ ዞባ ካቦ ዴልጋዶ ዘሎ ቅልውላው ብሰንኪ እስላማውያን ዕጡቃት ዝፍጽሞ ዘሎ መጥቃዕትታት ጸገም ምምቕራሕ ሰፊሕ ጸጋታት ማዕድንን ጋዝን ዝሰዓበ ምዃኑ ይንገር ፕሬዚደንት ብሩንዲ ነበር ፒየር ቡዮያ ኣብ መበል 71 ዓመቱ ከም ዝሞተ ቤተሰቡን ዲፕሎማስያዊ ምንጭታትን ንቢቢሲ ኣረጋጊጾም ንሱ ምስ ኮቪድ-19 ብዝተሓሓዝ ትማል ሐሙስ ኣብ ፓሪስ ፈረንሳ ከም ዝዓረፈት ምንጭታት ጠቒሶም እቲ ነታ ሃገር ን13 ዓመታት ዝመርሃ ቡዮያ ኣብ ዝሓለፈ ወርሒ ጥቅምቲ ብቕትለት ቀዳማይ ዴሞክራሲያዊ መራሒ ብሩንዲ ተኸሲሱ ንሕልፈት ተፈሪዱ ነይሩ እዩ ሊቢያውያን ሓይልታት ጀነራል ከሊፋ ሃፍታር ሒዞሞም ንዝጸንሑ 8 ኢጣልያውያን ዝርከቡ ወጻእተኛታት ገፈፍቲ ዓሳ ለቒቖም እቶም ኣብ ሲቺልያ ዝመደበሮም 18 ገፈፍቲ ዓሳ ቀዳማይ ሚኒስተር ኢጣልያ ጁሴፔ ኮንተ ናብ ምብራቃዊ ሊቢያ ምብጻሕ ድሕሪ ምክያዱ እዮም ተፈቲሖም መንግስት ኢትዮጵያ መራሕቲ ሕወሓት ንምሓዝ ንዝተሓባበር 10 ሚልዮን ብር ጉንዖ ከም ዝህብ ገሊጹ ሓላፊ መምርሒ ሓበሬታ ሰራዊት ምክልኻል ሌተናል ጀነራል ኣስራት ዴኔሮ ከም ዝሓበሮ እቲ ገንዘብ እቶም ዝድለዩ ሰባት ኣብ ዝሓጽረ ግዜ ንምሓዝ ኣብ ዝግበር ጻዕሪ ንምሕጋዝ ኢሉ እቶም መራሕቲ ዘለውሉ ቦታ ዝፈልጡ ሰባት ኣብ ከባቢኦም ንዝርከቡ ኣባላት ሰራዊት ምክልኻል ሓበሬታ ክህቡ ከም ዝኽእሉ ክገልጽ እንከሎ ነዚ ኣገልግሎት ዝውዕል ቁጽሪ ስልክን ከም ዝተዳለወ ሓቢሩ ብ24 ጥቅምቲ 2013 ኣቋጽራ ኢትዮጵያ ሓይልታት ጸጥታ ትግራይ ኣብ ልዕሊ ማዕስከር ሰራዊት ሰሜን እዝ መጥቃዕቲ ፈጺሞም ብዝብል መንግስቲ ፌደራል ድሕሪ ዝወሰዶ ስጉምቲ ንመራሕቲ ሕወሓት ካብ ስልጣኖም ከም ዝኣለዮም መንግስቲ ገሊጹ እዩ ኣብዚ ግዜ እቶም ላዕለዎት ኣመራርሓ ናይ ማዕሰርቲ ደብዳቤ ወፂዎም ይድለዩ ከም ዘሎ ይፍለጥ ክሳብ ሕጂ ግን ክልተ ላዕለዎት ኣመራርሓ ሕወሓት ጥራይ ከም ዝተሓዙ መንግስቲ እቲ ሃገር ገሊጹ ነይሩ ቀዳማይ ሚኒስተር ኣብይ ኣሕመድ ዝሓለፈ እዋን ሰራዊቱ ንከተማ መቐለ ከም ተዋፀረ ብምግላጽ እቲ ዝወስዶ ዝነበረ ወተሓደራዊ ስርሒት ከም ዝተዛዘመ ክገልጽ እንከሎ እቶም ላዕለዎት ኣመራርሓ
ዝርከብሉ ቦታውን መንግስቲ ብድሮን ማለት ሰብ አልቦ ነፋሪት ይከታተሎ ከም ዘሎ ገሊጹ ምንባሩ ይዝከር ይኹን እምበር እቶም ላዕሎት አመራርሓ ህወሓት አበይናይ ቦታ ከም ዘለው አይፍለጥን ኣብ ዝተፈላለዩ ከባቢታት ትግራይ ኩናት ይቅጽል ከም ዘለውን ምንጭታት ይሕብሩ ካብ ኤርትራውያን ስድራ ኣብ ኢትዮጵያ ዝተወልደት ኣብ ዓውዲ አርቲፊሻል ኢንተለጀንስ አቢ ስም ዘለዋ ዶክተር ትምኒት ገብሩ ካብ ጉግል ከም ዘሰወጎት ዝገልጽ ዜና ኣብ ዝሓለፈ መዓልታት ተዘርጊሑ ዶክተር ትምኒት ምስ ብጾታ ኮይና ኣብ ዘዳለወቶ መጽናዕታዊ ጽሑፋት ኣመልኪታ ሕቶ ስለ ዘቕረበት ካብ ስራሓ ከም ዘሰወጎት እያ ትሕብር ካብዚ ብተወሳኺ ንሳን ደገፍታን ኣብ ዓበይቲ ትካላት ዝረአ ዓሊታዊ ኣድልዎታት ካብ ስራሕ ኣመስጓጋ ሓደ ድፍኢት ከም ዝኾነ ይኣምኑ እቲ ምስ ብጾታ ኮይና ዘዳለወቶ መጽናዕታዊ ጽሑፍ ብዛዕባ ኣጠቃቅማ ቋንቋ ኣብ አርቲፊሻል ኢንተለጀንስ ኮይኑ ኣብ ውሽጡ አንጻር ደቂ ኣንስትዮን ውሕዳንን ዝግበር ኣድልዎውን ዝሓዘዩ ጉግል እቲ መጽናዕታዊ ጽሑፍ ከማልኦ ዝግብኦ ተወሳኺ ነጥብታት ኣለዎ ብምባሉ ዶክተር ትምኒት ካብ ስራሓ ደው ክትብል ከም ዝወሰነት ይዛረብ ትምኒት ገብሩ ነቲ ዝገጠማ ጉዳይ ዝምልከት ምስ መሳርሕትና ምህረተ ስላሴ መኮንን ኣዕሊላ ኣላ እኔን ያደረጉኝ ነገር መጥፎ እንደሆነ እቲ ኣብ ልዕለይ ዝፈጸምዎ ክፉእ ከም ዝኾነ ኩሉ ሰብ ይፈልጥ እዩ ንዕኦም እውን ጽቡቕ ከም ዘይኮነን ከም ዘይጠቕሞምን ንፈልጥ ኢና ግና ንምንታይ እዮም ከምኡ ገይሮም ሱቕ ኢለ ዝኸይድ ወይ ብዙሕ ደጋፊ ዘይብለይ መሲልዎም ይኸውን ወይ እውን ካብ ጉግል ወፃእ ዘለው ሰባት ከመይ ገይሮም ከም ዘኽብሩኒ ኣይፈለጡን ይኾኑ ስለዚ እቲ ዘሕዘነንን ኣዝዩ ዘሕሰበንን ንኣይ ከም ዝንተገይሮም ንኻልኦት እንታይ ይገብርዎም ኣለው ዝብል እዩ በጣም የሚያሳስበኝ እኔ እቲ ተሰርሓሉ ዓውዲ አርቲፊሻል ኢንተለጀንስ ምስነ ምግባር ዝተኣሳሰር ምዃኑ ብምግላጽ እቲ ብጉግል ዝተፈጸመ ተግባር ንኻልኦት ሰብ ሞያ እንታይ ዓይነት መልእኽቲ እዩ ዘመሓላልፍ ንዝብል ሕቶና ዶክተር ትምኒት ሁሉም ባለሙያዎች የሚሰሩትን ስራ ኩሎም ሰብ ሞያ ዝሰርሕዎ ዘለው ስራሕ ሰብ ይጎድእ ደሎ ዋላስ ይጠቅም ኢሎም ክሓስቡ ይግባእ ምኽንያቱ ኣብ ዓበይቲ ኩባንያታት ክትሰርሕ ከለኺ ናቶም ረብሓ ጥራዮም ዝሓስቡ ንሱ ድማ ገንዘብ ምርካብ እዩ እሞ እቲ ገንዘብ ዝረኽብሉ መገዲ ንሰብ ዘይጠቅም እንተኾይኑ ገለ ኣካል እንተዘያገዲድዎም ባዕሎም ደው ኣየብሉን እዮም ብዙሓት ሰባት ብዛዕባ ትካላት ቴክኖሎጂ ክዛረብን ከለው ምስ ትካላት ሽጋራ ይወዳደርዎም ቅድሚ 34 ዓመታት ኣብ ትካላት ሽጋራ ዝሰርሑ ዝነበሩ ተመራመርቲ ምትካኽ ሽጋራ ካንሰር ከም ዘስዕብ ይፈልጡ ነይሮም ግና እቶም ኩባንያታት ነዚ ናብ ደገ ከየውፅኡ ነቶም ተመራመርቲ የጠንቅቕዎም ነይሮም ስለዚ ኩሎም ሰብ ሞያ በብዓውዶም መዓልታዊ ዝሰርሕዎ ነገር ንሰብ ዝጎድእ ድዩ ዝጠቅም ኢሎም ክሓቱ ይግባእ ወይስ እየጠቀምኩኝ ነው ብሎ ማሰብ አለባቸው ኣብዚ እዋን ንብዙሓት ሰባት ዘጨንቆም ዘሎ ምስ ቴክኖሎጂ ዝተተሓሓዘ ናይ ብሕትና ወይ ፕራይቬሲ ጉዳዩ ሓደ ውልቀ ሰብ ንገዛእ ርእሱ ውልቃዊ መረዳእታታቱ ብኸመይ ክሕሉ ዘለዎ ዶክተር ትምኒት ነጊራትና ኣላ በጣም የሚያሳስበኝ ነገር ምንድነው ሰዎች ፌስቡክ እና እዘሻቅለን ነገር ሰባት ኣብ ፌስቡክን ትዊተርን ዝረኣይዎ ነገራት ሙሉእ በሙሉእ ይኣምኑሞ ናብ 200 ሰብ ይሰድዎ እዚ ኣዝዩ ሓደገኛ እዩ ምኽንያቱ ኣብ ሓደ ድሕረ ገጽ ሰባት ኣየናይ ሓቂ ኣየናይ ሓሶት ከም ዝኾነ ተመሳሳሊ ርእይቶ እንተዘይብሎም ክረዳድኡ ይኽእሉን እዮም ስለዚ ኣነ ዝብሎ ብሕትና የድሊ እዩ ንኣብነት ከም ዝኸማይ ዝቃወም ሰብ መረዳእታታቱ ስቱር እንተዘይኮይኑ ኣብ መጻወድያ ንምእታው ኣዝዩ ቀሊል እዩ ጋዜጠኛታት እውን ከምኡ ጋዜጠኛታትን ወገን ከይሓዙ ሓቅን ሓሶትን ከጻርዩ ዝደልዩ ሰባትን ልዕሊ ዝኾነ እዋን ኣዝዮም ኣድለይቲኦም ምኽንያቱ ሎሚ ኣብ ኢንተርኔት ፌስቡክ ትዊተር እንሪኦ ነገር ኩሉ ሓቂ ክኸውን ኣይኽእልን ምናየው ነገር ሁሉም እውነት ሊሆን አይችልም ክብራት ሰማዕትና ሎምሸት ዝበልና የምድለዋት እዚኦም እዮም ነይሮም ፈኖና ብሓፂር ማዕበልን ኣብ ናይል ሳትን እውን ምክትታል ይከኣል እዩ መሰደላዊት መደባት ላይን ጽጋብ ስቱዲዮ ቴክኒሽያን ኦስካር ቡንጋን ምሳኹም ጸናሕኩ ካሕሳይ ተወልደ ብርሃኔ ሰናይ ቀዳም ሰንበት